ተጋዳላይ። ተጋዳላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ተጋዳላይ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ጀነራል ሓድሽ ኤፍረም ሓደ ካብቶም ምእንቲ ናጽነትን ልኡላውነትን ኤርትራን ህንጸት ሃገርን ከይተሓለሉ ዝሰርሑ ዘለዉ ጀጋኑ ሓደ እዩ። እዚ ኤርትራዊ ጅግና እዚ ብምኽንያት ዘለዎ ጻዕቂ ስራሕ ካብ ፈለማ መዓልቲ ናጽነት ጀሚሩ ሓንቲ መዓልቲ እውን ትኹን ኣውደ ኣመት ኣብ ገዝኡ ተረኺቡ ኣይፈልጥን ክበሃል ገለ ካባኻትኩም ሰሚዕኹም ትኾኑ ኢኹም። ንሎሚ ክልተ ካብ ገዳይም ተጋደልቲ ብዛዕባ ዛንታታት ቅያታቶም ከዕልሉና፣ ኣብ መንጎ ዕላላት ዛንታ ቅያታቶም ከምኡውን ቅያታት ብጾቶምን ኣብ ዝገልጹሉ ዝነበሩሉ እዋን ዘልዓልዎ ነጥቢ እዩ። ንሎሚ ቀዳማይ ክፋል ናይቲ ቃለ መሕትት ከነቕርበልኩም ኢና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ንዕድመኩም። ነዚ ትሕዝቶና እዚ ሸር፣ ላይክ ከምኡውን ርእይቶ፣ ኮመንት ኣብ መውሃቢ ርእይቶ ክትጽሕፉልና ንላቦ። ክሳብ ሕጂ ነዛ ቻነልና ሳብስክራይብ ዘይገበርኩማ ዘለኹም ከኣ ሳብስክራይብ ክትገብርዋ ንላበወኩም። ኤፍረም ግደ፣ ሰናይ ምክትታል። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ሰላም ክቡራትን ክቡራንን ተኸታተልትና፣ ንሎሚ ክልተ ዓበይቲ ኣጋይሽ ኣብዚ ዓዲምና ኣለና። ዕድሜና ብምኽባሮም ብስመይን ብስም ተኸታተልትን ኣዝየ ኣመስግኖም። ክልቲኦም ገዳይም ተጋደልቲ እዮም። ታሪኽ ህይወቶም ነዊሕ ዛንታ እኳ እንተኾነ፣ ቁንጭል ቁንጭል ኣቢሎም ግን ኣብዚ 2-3 ሰዓታት ታሪኽ ህይወቶም ክገልጹልና ተስፋ ንገብር። ፈለማ ድማ ባዕሎም ኣስማቶም ክነግሩና እዮም። ሕራይ፣ ብኣኻ ክጅምር እየ። ሙሉእ ስም፣ ኣበይ ተወሊድካ፣ ኣበይ ዓቢኻ፣ ንእስነትካ ከመይ ነይሩ? ብኣኻ ክንጅምር እሞ ብድሕሪኻ ክንቅጽል ኢና። ሕራይ፣ ግርማይ ዓንደ በሃል። ዝተወለድኩሉ ዓዲ ኣብ ንኡስ ዞባ ደቀምሓረ ኮይኑ፣ ዓዲ ምሕጹን ዝበሃል ዓዲ እዩ ተወሊደ። ብዝኾነ እቲ መነባብሮ ወዲ ማእኸላይ መነባብሮ ዝነበሮም ኣቦይ ኣብ ሓረስቶት ድዮም ነይሮም ስድራ? ኣቦይ ናይ ከተማን ናይ ገጠርን ዝነበረ እዩ። ኣብ ምስ ጥልያን ዝሰርሕ ነይሩ። መብዝሕቱ 80 ካብ ሚእቲ ኣብ ከተማ እዩ ዝነብር። 80 ካብ ሚእቲ ከተማ ኮይኑ ናይ ከተማን ገጠርን ዘማልእ ነበረ። ማእኸላይ ሓረስታይ ወይ ሸቃላይ ንበሎ፣ ሸቃላይን ሓረስታይ ዘማልእ ነበረ ኣቦ እዩ። ብከምዚ ዓቢና፣ ከምቲ ናይ ልሙድ ናብራ ናይ ህዝቢ ኤርትራ ዓቢና። ብዝኾነ እቲ ንእስነት እኳ ዝነሪ ክትብላ ኣይትኽእልን ኢኻ። እዚ ሕጂ ዘሎ ናይ ሽዑን ክትሪኦ ከለኻ ኣዝዩ ዝተፈላለየ ስለ ዝኾነ ዓቢና ንበሎ፣ ከም ዝዕበየልና ዓቢና። ኣብቲ ማእከላይ ዕድመ ምስ በጻሕና እቲ ገድሊ ይወዓዋዕ ስለ ዝነበረ ኣብቲ ከባቢና ዝነበሩ ተጋደልቲ ዳርጋ ብዙሕ ኣዋናዊኖምና፣ ሰሓሒቦምና ማለት እዩ። ተሰሓሒብና ዳርጋ ኣብ 15 እውን ክብለካ ክእል ዕድመይ ምስ ሓደ ወዲ ሓወቦይ ፍስሃየ ተኪኤ ዝበሃል መሊቑና ናብ ክልተ ግዜ ሰለስተ ግዜ መሊቑና ክንስለፍ ፈቲና፣ ክቕበሉና ኣይከኣሉን። ንገሌና 2 ኩንታል ብልዑና፣ ንዓይ እኳ ብፍላይ ዕምፅ ኣቢሎምኒ 2 ኩንታል በሊዕኻ ምጻእ ኢሎምኒ፣ ንዕኡ ፈላልዮምና ኣብኡ። ኣነ ኮርየ፣ ስለምንታይ ንዕኡ ኩንታል ይልግሞ፣ ስለምንታይ ከ ንዓይ ሓንቲ ኩንታል፣ 2 ኩንታል ይልግሞ ኢለ። ብዝኾነ ተመሊስና፣ ደሓን ዞም ደቀይ ተመልሱ ከርክበልኩም ኢሎምና። ሽዑ ዝነበሩ ተጋደልቲ ኣዝዮም ምዕቡላት፣ ብጣዕሚ ኣደናቂ ዝኾነ ባህርያት ዝነበሮም እዩ። ተመሊስና ካልኣይ ግዜ ንበይነይ ፈቲነ ንዓላ መፅየ። ኣብ ዓላ እውን ኣይጠዓመንን። እሞ ኣታ ቆልዓ ኣርክበልካ እንድዩ ከመይ ጌርካ ተንፅእ ዘለኻ ኢሎምኒ። ኣውዒሎም ምስኦም ንገዛይ ከም ዝፋኖ ገይሮምኒ። ብድሕሪኡ እውን ኣይደኸምኩን። ከይደ ኣብ 77 ምዃኑ እቲ መጀመርታ በሉ ኢሎምና። ሽዑ እዞም ቀይሕቲ ዕምባባ ዝበሃል የብል ስለ ዝነበረ፣ ይምደብ ስለ ዝነበረ፣ ኣብ ናይ ቀይሕቲ ዕምባባ ገይሮም ኣብ ዓድና ከም ቀይሕቲ ዕምባባ ኮይና ቆይምና እንዳ መንግስቱ ገብረኣብ ትበሃል ንእሽተይ ገዛ ከም ንምሃር ገይሮምና። ብድሕሪኡ ኣብ ናይ 78 ማለት ቅድሚኡ እውን እንተደሊኻ ኲናት ነይሩ። ኣብ ናይ ጀብሃ ዝነበረ ውግእ ከም ቆልዑት ኮይና ኣብኡ ኣቲና። ልክዕ ከም ተጋደልቲ ኮንኩም ኢኹም እንዳተባሃለ ተስፋ እንዳሃቡ ኣቲና። ብድሕሪኡ እውን ብዙሕ ገልታዕታዕ ምስኣቶም ናይ ደቀምሓረ ምሕራር ተኾነ እውን ኣብኡ ኣቲና። እንታይ እዮም ዝብሉና ነይሮም? መደናገሪ እዩ፣ ንሕና ንኸይንኣቱ ንመደናገሪ እዮም ከምኡ ገይሮሞ። ዝኾነ ኮይኑ ንሕና ከም ተጋደልቲ ገና ኢና ንወስዳ። ብድሕሪኡ ግን እዚ ናይ ጸላኢ ኣብ ዘበለሉ ዝነበረ ኣብ መጀመርታ 78 ንሜዳ ወፂና። ከመይ ጌርኩም ወፂኹም፣ እንታይ እንታይ ኣጋጢሙ ዝብል ሕቶ እንተሃልዩ፣ ካብኡ ተበጊስና ንበዓል ዝነበረ እቲ ጽንኩር ግዜ መቒ ነይሩ። ኣመጋግባን ገለመለን ዝነበረና ኩነታት ናብራን እቲ ዝኣተናዮ መስገደልን ነገር ንእስነት እዩ እምበር ኣዝዩ ሓድቢትና። ዓዲ ረሶ ኣቲና። ካብ ዓዲ ረሶ ንግንዳዕ፣ ካብ ግንዳዕ እዛ መን ኢኻ ትብላ? እዛ ፍልፍል ሰሎሙና። ንሰሎሙና ኣብኡ ናይ ክልተ ቅነ እዩ ታዕሊም፣ ሃታ ሃታ እዩ፣ ብዙሕ ተኣሽሙ ዝብል ኣድማዒ ኣይኮነን። ብድሕሪኡ ወዲእና ማለት እዩ። ንሜዳ ናብ ኣሃዱታት ክንውዛዕ ኢልና ብወከዛግር፣ ኣብ ወከዛግር ሓዲርና ውዒልና። ብዝኾነ ካብኡ ንዓተከሊዛን፣ ካብኡ ንኸረን፣ ካብኡ ኣብ ጎንፈሎም ዝበሃል ቦታ ናይ ፋይናል ናይ ምውዛዕ ናይ ኣሃዱ ኮይኑ፣ ኣብ ጎንፈሎም ብርጌድ 51 በጦሎኒ 1 ወዲ ኤፍሬም፣ ሓድሽ ኤፍሬምን ጨዓይ ዳንኤል ዝሓዝዋ በጦሎኒ ኣብኡ ከም ቦታና ፈሊጥና ማለት እዩ። እዚ ትመስል እቲ መጀመርታ መባእታ መእተዊ ትመስልና እዩ። ኣራይ፣ ተጋዳላይ ግርማይ፣ ክንሰግር ናብ ብጻይና፣ ፈለማ፣ ስምካ፣ ንስኻ እውን ኣበይ ከባቢ ዓቢኻ፣ ኣበይ ተወሊድካ፣ ኣብ ከተማ ዲኻ፣ ኣብ ገጠር ዲኻ ዓቢኻ፣ ኣብ ክንደይ ዕድሜኻ እውን ተሰሊፍካ፣ እዚ እውን ሓብረና። ቀዳምነት ነዚ ክቡር ግዜኻ ኣወፊኻ ንዓና ክትሓተና፣ ንዓና ኣብዚ ኮፍ ኢልካ ክብሪ ምሃብካ ብጣዕሚ ከመስግን ፈቱ ብቐዳምነት። ማለትሲ፣ እዚ እዋን እዚ ናይ ስራሕ ግዜ እዩ። ቀሊል ግዜ ስለ ዘይኮነ ብጣዕሚ ነመስግን ንፈቱ። መሰረት እቲ ክበሃል ጸንሐ ብጻይ ወዲ ዓንደ ታንኪ እኳ ድብለነ። እታ ታንኪ ቀስ ኢለ ከምጻ ደሓን። ሳጓ ታንኪ ድያ? ታንኪ እያ ሳጓ። ናትካ ኸ? ለካ? ናተይ ከኣ ኣላ፣ ናተይ ከኣ ድንሽ እያ። ድንሽ። ሕጂ፣ ኣነ ኪዳነ እስቲፋኖስ ተስፋ ስላሴ፣ ዞባ ማእከል ከርነሽም፣ ዞባ ንኡስ ሰረጀቓ ደቕሰብ፣ ብ1961 እየ ተወሊደ። ካብ ማእከሎት ሓረስቶት እየ ተወሊደ። ንኣተዓባብያይ መብዛሕትኡ ኣብ ወዲ ሓረስታይ ስለ ዝኾንኩ ናይ ትምህርቲ ዝንባለ እውን ኣይነበረንን። ብዝኾነ ግን ዘርጎስጎስ ኢልና ራብዓይ ክፍሊ በጺሐ። ሕጂ ዓቕመይ እኳ ዘይኮነሲ፣ ኣነ ክስለፍ ከለኹ ወዲ 16 ዓመት ንሜዳ ተሰሊፈ። ፖለቲካዊ ብስለት ወይ ፖለቲካ ብቕዓት ኣይኮነን ሕጂ ናህና ኣሰላልፋ። ምክንያቱ ኩሉ ሰብ ከም ዝፈልጦ ህዝባዊ ግንባር ወይ ህዝባዊ ሓይልታት ናይ ሽዕኡ ካርነሽምሲ፣ ሰሜናዊ ባሕሪ ዝበሃል፣ ኣነ ከም ሰብ ዳርጋ ኣብ 72፣ 71 ህዝባዊ ሓይልታት ክትፍለ ከላሲ ባሕሪ ምሳና እዮም ዝውዕሉ ነይሮም። ንእሽተይ ከለኹ ወዲ 4፣ 5 ዓመት፣ 6 ዓመት ዝከረኒ ኣነ ከም ሰብ። ስለዚ ሻዕብያ እንታይ ምዃና ህዝባዊ ሓይልታት ተጋደልቲ ምዃኖም፣ ዕጡቓት ምዃኖም ኢና ንፈልጥ እምበር ኣይፈልጥን እየ። ብዝኾነ ግን እንዳጎበዝና ምስ ከድና፣ እንዳዓበና ምስ ከድና፣ ካብ ተጋደልትስ ኣይተፈለየናን እዩ። ኣብ 74፣ 73 ከኣ ህዝባዊ ሓይልታት ካብ ሳሕል ንኸበሳ ስለ ዝወፀት መብዛሕትኡ ኣብ ካርኔሽም እያ ኮፍ ኢላ ነይራ። እዚ ዕርቂ ናይ 74 ኣርኪብናሉ ኢና። ንኣሽቱ ዕድሜና፣ ብሓፈሻ እቲ ኩነታት ሻዕብያን ዓማን ኢልና ኢና ንዛረብ እምበር፣ ኣየናዩ ቁኑዕ፣ ኣየናዩ ዘይቁኑዕ ናይ ምምዛን ዓቕምታት እውን ኣይነበረና። ዝኾነ ግን እቲ ዝምባሌ ሽዑ እዩ ሓዲርኒ ከም ሰብ ኣነ። ምክንያቱ ተጋደልቲ ክላሽን ዓጢቖም ክኸዱ፣ ጋምባለ ገይሮም ይዋናውኑኻ እዮም፣ ጀብጀብ ኩሉ ነገር። ስለዚ ኣነ ኣብ 74 ኣብ 75 መጀመርታ ሰለስተ ግዜ ፈቲነ እየ። እቲ ዝዝከረኒ ኣነ ከም ሰብ ንፍሸይ ምራራ ከይደ ክጋደል ኢለሲ ንእሽተይ ትጋደል ኢልካ መጺኻ ማንጁስ፣ እወ ጽቡቕ ብጣዕሚ። በል ንዓ ደሓን ክትጋደል ኢኻ ኢሎምኒ። ኣይሕሱን እየ ኣብቲ እዋንቲ፣ ዓለባ፣ ኣንሶላ ካብ ኣስመራ ዝወፀ ነይሩ። ሕጂ ኣሸኪሞምኒ፣ ግመ እዩ። ተባሂሎም ኣነ ሕጂ ዓቕመይ ኣይኮነን፣ ግን ተሓጒሰ ክስለፍ እየ ኢለ። ብዘይ ልበይ እተን ደሸኮምኒ ከየብረይኒ ካብ ፍሸይ ስጋብ ወኪ ኣትየ። ሕጂ እቲ ድሌት እዩ፣ ልዕሊ ዓቕመይ እቲ ክብደት። ግን ተሓጒሰ፣ ደጋደል ኣለኹ ኢለ። ኣብ ወኪ እትዮም ከይድ በሎ፣ ዓመታ ሓደ ኩንታል በሊዕካ ምጻእ ኢሎምኒ። ሕጂ እዚ ኩሉ ተሰኪምካ? እዚ ኩሉ ተሸኪመ። ብጣዕሚ ትገርመኒ፣ ናሳ ትገርመኒ ናብ ህይወተይ። ዝኾነ ተመሊሰ ሳልሳይ ግዜ። ሽዑ ከም መደብ ዝኾነ ይኹን ካብ ሰሜን ማለት ካብ ካርነሽም ዝኾነ ይኹን ክስለፍ የብሉን ተባሂሉ ተኸልኪሉ እዩ ነይሩ። ኩሉ እቲ መንእሰይ ስለ ዝኸደ፣ ሕጂ ኣበይ ይዛረብ ኣለኹ? ኣብ 77 መጀመርታ። እዘን ከተማታት ሲ በጀካ ናቕፋ ሓራ ይወፀትን ነይራ ክስለፍ ከለኹ። ብዝኾነ ግን ኣነ ሓንሳብ ስለ ደንቀትኩ ተኺለ ንፍልፍል ከይደ ካብ ዓዲ ረብሶ ዝመፁ ነይሮም 500 መንእሰያት ምስኦም እየ ተሓዊሰ። ምስኦም ተሓዊሰ ስጋብ ሳሕል ኣይተመዝገብኩን ኣነ። ተኺለ ምስኦም ተኺለ ከይደ። ኣብኡ መፅአ ሓዊሰ ፍልፍል ኣብ ስሎሙና ንፅባሒቱ ኣብኡ ከላ ሓንቲ ለይቲ ሓዲርና ተበገስ ኢሎምና ሸውዓተ መዓልቲ ለይትን መዓልትን ንማሂመት ንኽንኣቱ ኣይተመዝገብኩን ከም ሰብ። ሰኢለ ከይደ። እቲ መገዲ ብጣዕሚ ከቢድ እዩ። ዋላ ኩሉ ሰብ ዝዛረበሉ እዩ። ካብ ፍልፍል ሰሎሙና ንማሂመት ክትበፅሕ ሸውዓተ መዓልቲ ወሲደልና ኣና። እታ ዝሓፀረት ጉዕዞ ከዓ ናይ ሽዱሽተ መዓልቲ እያ። ምናልባት ናይ 6 ሰዓታት እያ። እንተዘይኮይኑ 12 ሰዓት ኣብ ማይ ዘለዋ ክትበፅሕ ስለ ዘለካ። ኣቐዲሙ እውን ብዙሓት ብፆት እውን ገልፅዎ እዮም እቲ መሪር ኩነታት ዝሓለፈ ቅድሜና። ብዝኾነ ግን ድሌት ስለ ዘሎ ዝግደካ ሰብ የለን። ክትምለስ ተደሊኻ እውን ክትምለስ ትኽእል ኢኻ። ማይ ፀሚአ ኣይትብል፣ ጠምየ ኣይትብል። ነዚ በዚ መሰረት እዚ፣ ድሕሪ ሸውዓተ መዓልቲ ንማሂመት ኣቲና። ናይ ማሂመት ሸውዓተ፣ ክልተ ቅነ፣ ክልተ ሰሙን ኢና ንሕና ተዓሊምና። ሽዑ እዘን ከተማታት ሓራ ወፃ ስለ ዝነበራ፣ ኣይደንጎይናኒ። ክልተ ቅነ ተዓሊምና፣ ቀልጢፍና ተመዲብና። ተዓሊም በሲልና እውን ኣይንብልን ኢና ንሕና ከም ሰብ ኣነ፣ ማለት ሲ ርሱን ወታደራዊ ኩነታት ስለ ዝነበረ ኣብቲ እዋንቲ፣ ንግሆ ተዓለምናያስ ምሸት ኣይንደግሞን ኢና። ድሓር ንኣሽቱ ስለ ዝኾንና ብረት ምፍታሕ፣ ምግጣም፣ ምንቅስቃስ እዩ። እሳ ሕጂ ንኣሽቱ ስለ ዝነበርና ብዕድሜና፣ ብሓይልታት ክምደብ ኣይከኣልኩን። ክፍሊ ሓላው ሰውራ ተመዲበ ን7 ዓመት ካብኡ ጸኒሐ። ኣብ 1977 ኣትየ፣ ኣብ 82 ድሮ ሸራር ከዓ ክንመጽእ ኢና። ብርጌድ 58 ናብ ሓይልታት ተመዲበ። ሽዑ ከይድካ ማለት እዩ፣ ተመዲበ። ኣብ ሓለዋ ሰውራ። እዋ። እዚ ኣራይ። መስል እቲ ሓፈሻዊ ኣሰላልፋና ፖለቲካ ዕምቆት ዘይኮነሲ ፖለቲካዊ ወታደራዊ ህርፋን እዩ ነይርና። እዋ። ተጋደልቲ እዮም ድምስጡኹም ነይሮም። ብልክዕ፣ ብልክዕ። ስለዚ ንዖም ንምምሳል እዩ እቲ ብጣዕሚ፣ ብፍላይ ኣብ እምበር እቲ ንቕሓት ኣብኡ ደረጃ ዓብዩ ማለት ኣይኮነን። ኣይ ዓቕምናን እዩ። በቲ ንእስነትና፣ በቲ ትምህርትና ዓቕምና ኣይኮነን። ዝኾነ ግን ብፍላይ ተጋደልቲ ህዝባዊ ግንባር፣ ህዝባዊ ሓይልታት ናይ ሽዑ ነይሮም እዮም። ኣብ ካርነሽም ተጋድሎ ሓርነት ኤርትራን ህዝባዊ ሓይልታትሲ ነይረን እየን። ዝያዳ እቲ ትስሕበሊ ንዓይ ግን ኣብ ክልቲኡ ንኸይድ ነይርና ኢና። ኣብ ሻዕብያ ውዒልና ኣብ ዓማ ንኸይድ። ወኪ ዓማ ነይራ፣ ሻዕብያ ከዓ ዛግር ነይራ። ሕጂ ዝያዳ ዝስሕቡኻ ህዝባዊ ሓይልታት እዮም፣ ኣብ ዕጥቆም፣ ኣብ ጥንቃቄኦም፣ ኣብ ቅርጾም። ስለዚ ኣነ ምስ ኣበይኑ እኳ ናብ ጀብሃ እውን ፈቲነ። ህዝባዊ ግንባር ስለ ተሰለፍካ ዲኻ ዕጥቆምን ክስታዮምን ደስ ይብለኒ ኢልካ ዋላ ብሓቂ? ኣነ ብመንፈሰይ እየ። ምኽንያቱ ዕጥቆም ደስ ይብለካ ነይሩ? እወ፣ ንህዝባዊ ሓይልታት ኢና ንሕና ንፈልጥ። እንታይ ዝፈላሊ ነይርዎም ዕጥቆም? ዕጥቂ ሓደ፣ ናይ ህዝባዊ ሓይልታት ብግቡእ ዝተሰፍየን ዝተመስርሐን እዩ። ቅርጺ ኸኣ ኩሉ ደኣ ኤርትራዊ ማህፀን እኳ ይወሊድዎ። ግን ኣነ ኣይ ክኸውን ይኽእል እዩ ዋላ ከም ሰብ ክትፈልዮም ኣይትኽእልን ኢኻ። ግን ኣነ ንህዝባዊ ሓይልታት እየ፣ ምስኦም ስለ ዝዓብየ እየ ንዕኦም ኮኸብካ እዩ። ኮኸበይ ስለ ዝኾነ። ኮኸብካ እዩ። ሕራይ። ወዲ ዓንደ፣ ተጋዳላይ ግርማይ ዓንደ ሳጓ ከኣ ኣላትካ ታንኪ ኢሎምና ኣለዉ። ተብርሃልና ኢኻ ከመይ ከም ዝወፀት። ታዕሊም ከምዚ ክትብሉኒ ዝጸናሕኩም ክልቴኹም ናይ ክልተ ሰሙን እዩ እቲ ታዕሊም ወሲድኩሞ ዘለኹም። እቲ ኩነታት፣ ወተሃደራዊ ኩነታት ስለ ዝደረኸ ብሓጺር እዋን ብረት ምፍታሕ፣ ብረት ምግጣም፣ ምንቅስቓስ፣ ኣካላዊ ምንቅስቓስ እዚአን ወዲእኹም ኢኹም ኣቲኹም። ተመዲብካ ኣለኻ። ንስኻ ናብቲ ተዋጋኢ ሰራዊት ኣቲኻ ኣለኻ፣ ንሱ ኸኣ ናብ ሓለዋ ሰውራ ተመዲቡ ኣሎ። እስከ ተዋጋኢ ሰራዊት ከመይ ጸኒሕካ ሽዑ? እቲ ክፍለ ሰራዊት መን እዩ ዝመርሖ ነይሩ? ቁሩብ ተንኪፍካልና ነይርካ ኢኻ። እስከ እንታይ ይመስል ኩሉ ንገረና። ምናልባት ክልተ ሓለፍቲ ሕጂ እስካለይ ጸኒሕካ። እወ። ሓደ ብርጋዴር ጀነራል ሓድሽ ኤፍሬም ወዲ ኤፍሬም፣ ሓደ ኸኣ ጨዓይ፣ ብርጋዴር ጀነራል ዳንኤል ከኣ ጠቒስካለይ ኣለኻ። እሞ እስከ እታ ቦጦሎኒ እንታይ እያ ትመስል ነይራ? ብርጌድ ድዩ ነይሩ ሽዑ? ብርጌድ። ኩላ ንገረና እስከ። ክሳብ እታ ታሕቲ መራሕቲ መሳርዕኻ ዝነበሩ ተዘከርካዮም ጽቡቕ እዩ። ሽዑ ኸኣ እንታይ ግጥማት ኣጓኒፍካ? ሓብረና። እወ። መጀመርታ ከምቲ ዝበልኩኻ እታ ቦጦሎኒ፣ ቦጦሎኒ ሓደ፣ 51 ኮይና፣ ቦጦሎኒ ሓደ መራሒኣ ዳንኤል ጨዓይን ሓድሽ ኤፍሬምን፣ እዚ ሕጂ ብርጋደር ጀነራል ሓድሽ ኤፍሬም ዘሎ፣ እዚኦም እዮም እቶም ሓለፍቲ ነይሮም። መራሕ ብርጌድ ነበረ ኸኣ ክለይ፣ ዓሊ ክለይ። እቲ እዋንቲ ዓሊ ክለይ ነይሩ። ስዉእ ዓሊ ክለይ ሽዑ ዝተሰወ ዓሊ ክለይ ነይሩ ናይታ ብርጌድ። ሽዑ ቦጦሎኒታት ብራጌድ ነይረን፣ ቦጦሎኒ ክፍለ ሰራዊት ኣይነበረን። ንሕና ሕጂ እተን ክልተ ቦጦሎኒ፣ ቦጦሎኒ ክልተን ቦጦሎኒ ሰለስተን ኣበይ ነይረን? ኣብ ከበሳ እየን ነይረን፣ ኣብዚ ከባቢ ኣስመራ እየን ነይረን። ንሕና ኣብ ባርካ በጺሕና፣ ኣብ ባርካ ነይርና። ማእኸልነት ሓይልና ኣዝየ ዝፈትዎ ዕንድኩር፣ ዕንድኩር እዩ። ዕንድኩር ኣብ ካልእ ኣጋጣሚ እውን እንዳ 51 ዝነበሩ ጠቒሶምለይ ነይሮም። ኦኬ፣ እወ። ዕንድኩር፣ መብራህቱ። መብራህቱ ዕንድኩር። መብራህቱ ዕንድኩር እዩ። ኣዝየ ዝፈትዎ፣ ብጣዕሚ ምቕሉል፣ ናይ ብጣዕሚ ካብቶም ምቕሉላት ሰባት እዩ። ሕጂ ዕንድኩር ማእኸልነት ሓይሊ ወዲ ክብሮም፣ ኣልኣዛር ክብሮም ነይሩ። እዚኦም ጸኒሖምኻ? እዚኦም ጸኒሖምኒ። ኣበይ ጸኒሖምኻ? እንገርነ። እንገርነ። እንገርነ፣ እታ በኹሪ መበገሲተይ ናይ ገድሊ ህይወተይ መበገሲት ዝኾነትኒ ቦታ እያ። ኣዝዮም ድሓር እንታይ ነይሩ ከም ዝብለካ ዝጸናሕኩ፣ ህይወተይ ኣብ ገድሊ ጽቡቕ፣ ከም ቀይሕ ዕምባባ እንታይ ሽሙ ስለ ዝነበረኒ፣ ጽቡቕ ዝምድና ስለ ዝነበረኒ፣ ኣይሓርበተንን፣ ጋሻ እውን ኣይኮንኩን። እምበሽታ ኢሎም እዞም፣ እቶም ኣብኡ ዝነበሩ፣ እዚ ቆልዓ ደኣ ኣይረሰነን ዶ? ቀልጢፉ፣ ሕጂ ሓደሽቲ ኮይንካስ ከም ገለ ትገብር ኢኻ። ኣነ ግን ኣይተጋየሽኩን። ኣብ ምጉሳጥ ኣትየ ምሽ ኣለካ፣ ዳርጋ ዋዒ ነይሩ። ሕውስ ኢልካ ማለት እዩ። ቀልጢፈ ተሓዊሰዮም። ናይ ገድሊ ኣካይድኦም ምስኦም ጽቡቕ ዝምድና ስለ ዝነበረኒ፣ ዳርጋ ከም ዝብለካ እውን ናይ ጀብሃ፣ እቲ ናይ ተጋድሎ ሓርነት ኤርትራን ኣብ መንጎ ህዝባዊ ግንባር ዝነበረ ኲናት ኣብ መሬትና እውን ከይድና ኣብቲ ውግእ ኣቲና። ልክዕ ከምዚ ማለት እቲ ናይ ድምፂ ተኹሲ ገለመለ ኣለሊናዮ ኢና። ቀይሕ ዕምባባ ኮንካ ከዓ ምስኦም ብዙሕ ናይ ደቀምሓረ ምሕራር እውን ተሳቲፍና ስለ ዝነበርና ብዙሕ ኣየሰንበድናን ማለት እዩ። ዝኾነ፣ እቶም ሓለፍቲ እንታይ ይመስሉ እንተልካኒ፣ ኣዝዮም፣ ኣዝዮም፣ ኣዝዮም በሊሕ ክትከውን፣ ሕውስ ክትከውን፣ ፈቃር ክትከውን ዘኽእሉ ሰባት፣ በላሕቲ ሰባት እዮም ነይሮም። ብልቢ እየ ክነግረካ፣ ህዝባዊ ግንባር ቀሊል ነገር ኣይኮነን። ንሱ ኸኣ እዩ ነቲ ንእሽተይ ኮንካ ኣዚኻ ከም ትሕንቅቕ ገብሩኻ፣ ንጌጋታትካ እውን ብኣሰንባዲ ዘይኮነ ብለዋህ ዝኾነ መንገዲ ዝሕብሕቡ ሰባት እዮም ነይሮም። ዕንድኩር፣ ኣልኣዛር ክብሮም፣ ብቐንዱ በዓል እዛ ሓድሽ ኤፍሬም ትሪኦ ዘለኻ ስጋ ሕጂ ባህሉ ዘይቀየረ፣ ኣነ፣ ማለትሲ፣ ናኣዲ ይኮንኩን። ክነኣድ ዝግብኦም ክነኣድ ኣሎ። ስጋዕ ሕጂ እቲ ዝምድናና ገና ክንሪኦ ኢና። ሓድሽ ኤፍሬም ክሳዕ ሕጂ ባህሪ ዘይቀየረ ከምታ ዝነበራ ዘሎ፣ ዋላ እውን ናህሩ ዘይቀነሰ። ገና ኣብ ሳሕል ኣሎ እዮም ድብልዎ ብዙሓት። ኣነ ብጭቡጥ ክነግረካ ሕጂ ናይ ሳሕል ባህሪ ስጋዕ ሕጂ ምስኡ ንራኸብ ኢና፣ ንዕልል ኢና፣ ንጻረፍ። ዋላ ህይወቱ ናይ ሳሕል እዩ ናይ ኩሉ ሳሕል ነገሩ። ይጎይ ይኸይድ፣ ማርሽኡ ዘይቀየረ፣ ብሓምሻይ ማርሻ ነይሩ፣ ብሓምሻይ ማርሻ ኣሎ። እንታይ ዓይነት ሰብ እዩ? ክሳብ ሕጂ ሓደ እውን ኣዕለኒ። ብልክዕ። ብሪጋዴር ጀነራል ሓድሽ ኤፍሬም ክሳብ ሕጂ ውደ ኣመት እውን ኣብ ገዝኡ ውዒሉ ይፈልጥኒ ሰሚዐ። ጋሻ እዩ ንገዝኡ። ኣነ ሕጂ ገዝኡ ስለ ዝፈልጣ፣ ልዕሊ ወዲ ኤፍሬም ልዕለይ ገዝኡ ዝፈልጣ የለን። ስድሩ ፈልጦም፣ ደቁ ፈልጦም፣ ሰበይቱ ጓል ሃድና እያ፣ ከምዚ ለካ ገዝኡ ኣነ ፈልጦ የብለካ ኣለኹ። ማርሹ ከይቀየረ ዝኸይድ ዘሎ ሰብ እዩ ሓድሽ። ሕጂ ለንቀነ እውን ተራኺብና ኢና። ዝኾነ ዋላ ውደ ኣመት ገዝኡ ውዒሉ ይፈልጥኒ ኢሎም፣ ካብ ናጽነት ክሳብ ሕጂ። ጋሻ እዩ። እቲ ጋሻ ንሕና ዝያዳ ንቕርቡ ነቲ ጋሻ፣ ምኽንያቱ ጋሻ እዩ። ነቲ ገዛ ጋሻ እዩ እብለካ ኣለኹ። ናይ በረኻ ሕማም እዩ ዘለዎ፣ ዋላ ሽኩ ሽኩ እንታይ ክርዳእካ ኣይክእልኒ። ብናይ በረኻ ሰብ እዩ። እንጂ ኣብ ዓዲ ከሎ ኣነ ከይደ ነይረ፣ ዓላ ከይደ ነይረ። እታ ናይ ገድሊ ባህርያቱ ጠቕላላ ኣይቀየራን። ብጭቡጥ እየ ዝነገርካ ዘለኹ። ገና ተራ ህይወት እዩ ዘሎ። ዋላ እታ ናይ ገድሊ ዝነበራ ባህርያት ከምኣ ኢላ ኣላ። ኣብ መነባብርኡ ድዩ፣ ኣብ ኣመጋግብኡ ድዩ፣ ከምኡ ዓይነት፣ መቸም ተካእቲ ከምኡ ፍጠረልና ኢኻ ትብል፣ ከምኡ ዓይነት ተካእቲ ተረኺብና ጽቡቕ እዩ። ዝኾነ ኣይቀየረን። ምስዚኦም ኢኻ ተጋዲልካ? ምስዚኦም ተጋዲልና። መበገሲት እንገርነ እያ። እንገርነ መባእታ ናይ ኲናት መጀመሪተይ ሄለ ጀመርኩላ ቦታ እያ። ብነፋሪት እየ ጀሚረ። ደሲቓትና ነፋሪት፣ ኣነን ዕንድኩርን ናይ ኣቦን ወድን ባህርያት እዩ ዘለዎ። እሱ እንዳኸነኸልና ነፋሪት ኣቢላ፣ ዋ፣ እንታይ ደኣ ብተይ ፈሪህኪ ዲኺ ገለመል ድማ። ኪድ ጃሕና ከምዚ ትብል ኣለኻ ንባዕልኻ፣ እንታይ ገለ ኢልና ስሒቑ። እቲ ጭርቃን ምስኡ ኣሎ። እንታይ ዓይነት ሰባት እዮም ነይሮም ክረዳእካ ግን ኣቲና ኣብቲ ድፋዕ ምስ ኣተና ክዝክራ ዘለኒ ጠለበዱ፣ ብዛዕባ ጠለበዱ ኣነ ቀጻሊ ድቃስ ዝተኸልኣኒ ቀጻሊ። እታ ጠለበዱ ሲ ኣብቲ ረመጽ ኲናት ተሳታፊት ኮይና። ኣብቲ ድፋዕ ምስ ኣተና ሲ ጦር ሰራዊት ብኔው መጹ ነይሮም። ንሳ ኣብ መንጎናን ኣብ መንጎ ጦር ሰራዊትን ኣብ ጥቓና እያ ኮፍ ኢላ። ንሕና ምስኣ ኣለና። ጦር ሰራዊት ኣይትሕልፉ ትብሎም ዘላ ክትመስል ተገቲራ ጠጠው ኢላ ነራ ኣብቲ እምኒ። ኣነ እዚኣ ኣይርስዓን እየ። ብጣዕሚ ትዝከረኒ እታ ጤለበዱ ኣብ እምኒ ጠጠው ኢላስ ናባና ክንጥምዕና ናይ ኣንጋ 10 ሜትሮ ርሕቀት የብላን። ጸላእኒ ከሎስ ናብኡ ጥራይ ጥምት፣ ናብ ጸላኢ ጥምት ንሳታ ጤለበዱ። ኣይትሓልፉን ኢኹም ዝብል ትብል ዘላ ክትመስል ተገቲራ ጠጠው ኢላ ነይራ። ኲናት ኮይኑ ተኹሲ ምስ ተተኮሰ በርጊጋ እቲ ዕጫ ናይ ኲናት ናይዚ ሃገር እዚ ዕጫ በጺሕዋ ምስኪነይቲ ትሙት ኣይትሙት ኣነ ኣይፈልጥን። ብዝኾነ ግን ሽዑ ዕግሽግሽ ኢላ ናበይ ኣቢላ ኣይፈልጥን። ግን ትረኣየኒ እታ ጠጠው ኢላ ነቲ ጸላኢ ጥራሕ ትጥምት። ንሕና ምስኣ ከለና ሲ ንጸላኢ ትጥምት ነይራ። እቲ ምስጢር እንታይ እዩ ክርዳእካ ኣይክእልን። ንጸላኢ ትፈርህ ነይራ። ንጸላኢ ትፈርህ ነይራ። ንሕና ጥቓ ኣለና። ንዓኹም ኣይፈርሃትኩም? ኣይፈርሀትናን። ሌላ ንዑ ጥምቶ ከምኡ ዓይነት እቲ ኲናት ብዝኾነ ብዙሕ ኣይነበረን። እንዳ 31 ብየማንና ነይሮም፣ ታሕቲ ነይሮም። ብርቱዕ ዝኾነ ኲናት ነይሩ። ብጣዕሚ፣ ብጣዕሚ ኣሰቃቂ ዝኾነ ኲናት። ጸላኢ ንዖም ጥራሕ ዝሰሃሎም ነይሩ። ንዓና እቲ ብርጌድ ብዙሕ ድፍሮ ኣይነበረን። እንዳ 31 ብየማንና፣ እንዳ 43 ካብቲ በሪኽ ኣብቲ ልዕለና ነይሩ። እቲ ኲናት ንዓና ብዙሕ ኣይለኸየናን፣ ትረግ ትረግ ተባሂልና ተዋጊእና፣ ዝኾነ ብዙሕ ኣይበለን። እንዳ 31 ኣዝዩ ጸቒጠሎም ነይሩ። ሙሉእ መዓልቲ ውዒሉ፣ ንጽባሒቱ ምንስሓብ ኮይኑ፣ ንእንገርነ ደሓን ኩን ኢልናያ፣ ሕቖና ሂብናያ፣ ንበጉ ንመጽእ። ኣብ በጉ ብጣዕሚ ሓያል ዝኾነ ኲናት፣ ብርቱዕ ዝኾነ ኲናት፣ እዚአን ዘይበሃላ ታንክታት፣ ብድሉክ ዝመጸ ሓይልን ብቁረት ከምዚ ዝመጸ ሓይልን ተኣኪቡ፣ ኣብኡ ማእለያ ዘይብሉ ኣጽዋር ተኸዚንና፣ ንሕና ብጀካ ክላሽን፣ እቲ ክላሽን ከማን እኹል ጥይት ዘይብሉ። ኣነ ዝከረኒ፣ እዚ እንታይ ኢኻ ትብሎ፣ ናቶ M14 ጠያይቱ ሽዑ ዳርጋ ውሕድሕድ ኢሉ ነይሩ። ካዲ ይቕየር ነይሩ፣ እቲ ናይ በዓል ናይ ራሻ ጥይት ይቕየር ስለ ዝነበረ፣ እቲ ናይ በዓል ናቶ፣ ናይ በዓል M14 ጠያይትስ ዳርጋ እንዳወሓደ፣ ጠያይትስ ኣይነበረናን። ናይ ከላሽን ካብ ጸላኢ እንዳመንጠልካ እያ። ብድሕሪኻ ትጽበዮ የለን። ስንቅኻ ካብ ጸላኢኻ እዩ ነይሩ። ኣብኡ ማእለያ ዘይብሉ ጸገም ኣጋጥም። ጸላኢ ብጻዕቂ መጸና። ድሓር ከኣ ጸላኢ እንታይ ይገብር ኣሎ? ብዕላ በርዕድ ሃርም ኣሎ። በዚ መን ኢኻ ትብሎም? በዚ ጸላኢ ብእንገርነ ኣብ ባርካ ድዩ? ኖ፣ ኖ፣ ኣይኮነን። ብእንገርነ ምስ ወጻና ኣብ በጉን ኢና ዘለና ሕጂ። ጸላኢ በዚ ሰሜናዊ ምብራቕ ሳሕል ብኡ ኣቢሉ እንደገና ይመጽእ። ሕጂ ብሰለስቲኡ ወራር ፈኒልና። ብኡ ስለ ጻዕቀ ጸላኢ ንሕና እንታይ ክንገብር ኣለና ሕጂ? ብቐጥታ ክንወጽእ ኣለና። ንበጉ ክንገድፍ ኣለና። ኣብ በጉ ሓንቲ ዘይርስዓ ኣነ ደቂሰ። ምክንያቱ ውዒልና ኢና። ውዒልና ሓዲርና ውዒልና ሕጂ ደቂሰ። ካብቲ ዝባን በጉ ምስ ወረድና ቁሩብ ስሒብና ካብታ ነበርና ስለ ዝሰሓብና ኣነ ብሓንቲ ስንጭሮ ደቂሰ። ደቂሰ ከለኹ ጸላኢ ይመጽእ፣ ይመጹ። ኣነ ይትረዳእና ኣነ እቶም ናህና ኣብ ዝባን ወፂኦም ኣነ ከመይ ኢለ ተሪፈ ዋላ ክርዳእኖ ናይ ግን ስጋ ሕጂ ኣብ ሓንቲ ስንጭሮ ደቂሰ ነታ ስንጭሮ ዘለኹዋ ገዲፎም ናበይ ይኸዱ ጸላእቲ ኣብቲ ቅድመይ ረፍረፍ ኢሎም ወርቁ ዱፍ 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 ይብሉ። ሓውሲ ምዑግ ኣግሪ ተበልኮም ማእለያ ዘይብሎም ኣብኡ ሓሰማ ምስሉ ተኸስኪሶም። ቀባሕባሕ ኢለ ሓውሲ ምዕዛዝ እዩ። ዝሞቱ ድዮም? እንታይ ጥዑያት እምበር። ጥዑያት። ኣብኡ ወዲቖም ምስ ካስኮኦም ገለ ገሊኦም ረፍረፍ ብሉ። ንዓይ ከበር ኣይገበሩለይን። ኣነ ኸዓ ናባይ ተዝመፁ ቀረባ ባዛ ጥቓዮም። ካብኡ ርኢ ምስ በልኮም ረፍረፍ ኢሎም ምስ ዱፍ ዱፍ ኢሎም ምስ በሉ ናብቶም ናህና ገጾም ብረት ኣቕኒዖም። እንታይ ገብር ኣነ ሕጂ ኣይሰንበድኩን። ሓውሲ ምዕጋግ ግን እንታይ ኣይሰንበድኩን። ገፈፍ ኢለ ኸይድ። ካብ ኣይእለይ ናብ ቦታና ኸይድ፣ ናብቶም ብጾትና ኸይድ። ሕጂ እቶም ብጾትና ንባዕሎም ኣበይ ከም ዘለኹ ኣይርእዩንን ጸኒሖም። እቶም ንባዕሎም ምስ ተሳእኹ ምስ ረእዩኒ እንታይ ደኣ ኮይኑ እዩ? ኣንታ ጸንዓ ኣጆኻ፣ ኣጆኻ፣ ኣጆኻ ብሉ ንሳቶም ሕጂ ከምዚ ምሻለካ ተዳሂሉ ድዩ ወላ እንታይ እዮም ኢሎም ኣጆኻ ንኣጆኻ ንዓ፣ ንዓ ጥራሕ ንኣጆኻ። ካብኡ ሓንቲ እንዲኻ ትብላ ሓንቲ ኣብ ዓሸራ ኣብቲ ቅድመይ ወዲቓ ጸንሓኒ ናይ ስውእ ክትከውን ትኽእል፣ ናይ ውጉእ ክትከውን ትኽእል። ብዝኾነ ኣብ ዓሸራ ኣብኣ ጸኒሓትኒ፣ ነታ ኣብ ዓሸራ ይማልኣ። ብረት እያ ማለት ኣብ ዓሸራ እዚ እንታይ ዝበሃል ሲሞኖፍ ኣብ ዓሸራ ጸኒሓትኒ። ግዳባ ንዓ፣ ንዓ ሕጂ ሳቶም ይሻቀሉ እዮም። እንታይ እዩ፣ እንታይ ክገብር ቴሌፎን ኣብኡ ኢሎም ዝኾነ ሃር ኣልዕል ኣቢለ ናብቶም ኣምሓራ ገጸይ ትኩስ ኣይጸንሓን ክልተ ጥይት ደንገል ጸኒሕና ተብሮ ምሰላ ስኻ ቂም ኢላ ወዲኣ። ንዓ ጎሲሰያ። ኣምሓራ ኣይተኮሳለይን። ጓሳ ድዩ መሲልዎ? ድሓር እንታይ እዮም ዝስሕቁ ነይሮም? ጓሳ እዩ መሲሉ፣ መዓኮር እዩ ረግረግ ዝበለ እዩ፣ ክዳውንቲ ዕሩቕ ዝወፀ እዩ፣ በቃ ጓሳ እዩ መሲልዎም ዝኸውን ዝኽእል፣ እቲ ዕድመ እውን ንእሽተይ እዩ። ጓሳ እዮም ኢሎምኻ፣ ጓሳ ኢሎም ንዒቖምኻ፣ ደገለ እዮም ዝስሕቁ። ዝኾነ ወፂና እታ ቦታ ገዲፋ ንሳቶም፣ እንታይ ክትገብር ተሪፍካ? ከመይ ጌርካ ደኡ ደቅሸ? ዋ። እዚ ኩሉ፣ እዚ ኩሉ ዝድቅስ፣ ኣታ ኣይተረድኣን፣ ግደፍና፣ ግደፍና ኢለ፣ ዝኾነ ወፂና፣ እቲ ኲናት ኣዝዩ ጽዒቑ፣ ብፍላይ እታ እንዳ 11 ትበሃል ናህና ሓንቲ ሓይሊ ማእለያ ዘይብሉ ጽዒቕዋ፣ ናብታ ጽርግያ፣ ማእከል ጽርግያ ኢና ነርና፣ ንሳ ንሕና ንጸጋም ኢና ነርና ማለት እዩ። ነታ ሓይሊ ኣዝዩ ጽዒቕዋ፣ መስዩ፣ ምስ መሰየ ናብ ምንስሓብ ኮይኑ፣ ኣብ ወጋሕታ ማለት እዩ። ኣንሳሒብና ዘለና ገፍ እንዳ 31 ዘሎ፣ እንዳ 51 ዘሎ፣ ብምሉእና ገፊግፊና ናበይ ንወፅእ? ንኸረን። 31 ብርቱዕ እውን ጽዒቕዋ ነይሩ እቲ ኲናት። ነፈርቲ ብትሕቴና ኢና ንርኢ። እንታ በጉ ትፈልጥዋ ትኾኑ፣ እንታ ጎቦ ላዕሊ እያ፣ በረኻ እያ እሳ። ከምዚ ኢልና ኢና ኣንቆልቁልና ንርኢ እንተ ነፈርቲ። ብርቱዕ ኲናት ነይሩ። ከረን እውን ክንሓድገኪ ኢና ንብላ። ምሕዳግ ንኸረን መጺኡ። ኣብኡ ነቲ ዘየድሊ ንብረት ናይ ጸላእ ክጥቀመሉ ዝበሃል ታይም ቦምብ ገለ መለ ጌርካ ዝኾነ ተበጊስና። ጸላኢ እንታይ ዓይነት ድሁል ጸላኢ እዩ ሕሰቦ። ከርክበናስ ተኽእሎ ነይርዎ። ንሕና ወጋሕታ ሰዓት 5 ዝተበገስና፣ ፀሓይ ብኸሉ ኣብ መንገዲ በሪቑ፣ ኣብ መንገዲ በሪቑና ግዜ ኣኺሉ ንኸረን ሰዓት 6 ሰዓት 7 ቢልና፣ ከታስ ቀቲሩ፣ ቀቲሩ ከም ድላ ነፈርቲ ከም ስርዓትን ሸኹርተ ዝብላ ከረን እውን ደሓን ኩኒ ንብላ። ህዝቢ ገሊኡ ይነብዕ፣ ኣጆኹም፣ ሕጂ ትኸዱ ኣለኹም ክትምለስዋ ኢኹም። ንሕና ብጸላእ ክንርገጽ፣ ገለ ገለ ኸኣ እንታይ ትገብሩና ኣለኹም? ምስ መን ትግድፉና ኣለኹም? ገሊኦም ምሳኹም ክንከይድና፣ ኣብ ኢድ ጸላኢ ንወድቕ ኢና ዝብሉ ብዙሕ ነገር ነይሩ። ዝኾነ ይረኣየካ እቲ ናይ ህዝብና ከልበትበት፣ ጸላኢ እንታይ ገዲፍልና? ንኸረን እውን ሕቖና ሂብናያ ንኸይድ። ገንፈሎም ንኣቱ። ገንፈሎም ክንኣቱ ከለና ተጋደልቲ ናህና ኣባላትና ኣራንሺ ከምፂ ኢሎም ኣብቲ እንዳ ኦርቶላ ኣብኡ ትርፉ። ጸለባ ከሎ ይርክቦም። ኩሉ ጸገም መቸም ናይ ገድሊ ጸገም መወዳእታ የብሉን። ኣብኣ ከሎ ኣብታ እንዳ ኣራንሺ እንዳ ኣረዩ ከለዉ ጸላኢ ይርክቦም። እምቧ፣ ኣታ ብጾትና ጸላኢ ይርኪብዎም። ገለ መለ ይብሉ። ሕጂ ዕንድኩር ይዕለብጥ ንሪኦ። ወዲ ክብሮም ንዕንድኩር ይዕለብጡ፣ ብጣዕሚ፣ ብጣዕሚ ይዕለብጡ። እምቧ፣ እዞም ደቂ ሲ ሒዞሞም ማለት ድዩ ገለ እንዳተባሃለ ንሳቶም በይን ሰሊኾም መጺኦም። ጸላኢ ግደፎ በቲ ንበቲ ሰቲኹ እዩ። ደድሕሪኦም መጽሶም ቀልጢፎም ኣርኪቦም ገንፈሎም። ቦታ ሒዝና፣ ብጾትና ኣይርከቦምን፣ ሃታ ሃታ መጺኦም። ክገርመካ ርእዮ። ነተን ኣራንሺ ዝቐንጠብዎንስ ከይገድፍዎንስ ንስን ሒጆመን መጺኦም። ዝብላዕ ኣይነበረናን። ንሕና ኸኣ ዘይጠቕማ ገዓት ግዒትና፣ ማሸላ እዩ ወዲ ዓከር እዩ ግዒትናየን። ክዓዎ ተባሂልና። እቶም ብጾትና ክመጹ፣ ክዓዎ ገምጥሎ ጸላእ መጺኡና ይበሃል፣ እንቋዕ ሰብ መጹ። ዝኾነ ርኢና ስኢንናየን እተን ገዓት ከኣ ኣይበላዕናየን፣ ኣኾላ ተገምጢለን። ርእዮ፣ ብጥሜት ሰንኪልና እንዳሃለና ካልእ ዝኾነ እተን ገዓት እውን ተዃዕየን። ሕጂ ገሊኦም ፈጣናት ኣለዉ፣ እቲ ውዑይ ይበልዕዎ፣ ዋላ ምስ ሓዉ ብኡ ከሎ። ገለ ገለ ነቶም ዘይንኽእል ክንገብሮ ኢና። ናነደዱ ማለት እዩ። ይንደዱ፣ ዋላ ሓንቲ እንታይ ደኣ መዓት ጥሜት እዩ ዘሎ። ሕጂ ኣራንሺ፣ እቶም ኣራንሺ ሒዞም ዝመጹ መሳኪን ከየዕረፉ፣ ነተን ኣራንሺ ዘምጽዎን ሓደ ድዮም ከክልተ ዓዲሎምና። እቶም ውዑይ ዘይበላዕና እኳ ንሕና ንኣሽቱ ተባሂሎም ሓደ ክልተ ሂቦምና። ቁሩብ እቲ ንእሽተይ ተበላጺ ነይሩ። ዝኾነ ኣብኣ ድፋዕ ንሕዝ፣ ጸላኢ ብቕጽበት ዝርከበካ። እንታይ ዓይነት ፍጥነት ነይሩ ኣይርድኣካን እዩ። ኣብኣ ኣይደንጎናን፣ ብቕጽበት ንተበግሶ ንወስድ፣ ንሃርሞ። ሒዝና ቀልጢፍና ንኸይድ። ብቕልጡፍ ሽዑ ብውዑይ እዩ። ኣነ ሓንቲ እባ ዘረሳዕኩልካ፣ ሓንቲ ሳንጃ ዘሎ ብረት መጺኡሲ፣ እንታይ ዓይነት ብረት ደኣ ኣሎ ሎሚ፣ እንታይ ዓይነት ብረት ደኣ ኣሎ መጺኡና? ገለ ሓድሽ ዓይነት፣ ነቲ ብረት ሳንጃ ኣእትዮምሉ። ካልእ ኮይኑ ሰሚዕና ሕጂ፣ ነዊሕ ኮይኑ። ነዊሑ። በለጭ በለጭ ይብል። ኣታ ገለ ብረት ኣምጺኦም ኣለዉ። ወዲ ክብሮም ውዑይ ድዩ ምስግናይ? ኣታ እንታይ ዓይነት ብረት ደኣ ኣሎ መጺኡ ዘሎ እዚ? ነዊሕ ከኣ እዩ፣ ገለ በለጭ በለጭ ይብል ኣሎ። ህዱእ ፍሉይ ዓይነት እዩ፣ ገለ መለ። ነቲ ሳንጃ እዩ። ነቲ ሳንጃ እዩ። ሳንጃ ወቲፈናሉ። ሳንጃ እያ ክወግኣና ኢለን። ሕጂ ዋ፣ እብል ዕንድኩርካ፣ ግደፎ እንዶ። ድሕሪ ፍርቂ ሰዓት እኮ ክንረኽቦ ኢና፣ ግደፈን ጥራሕ ገለ መለ ኢሉ። ብዝኾነ ሃጂምና፣ እተን ብረት ርእይ ተበልካስ፣ ንቡር ብረት ኮይኑ፣ ግን ሳንጃ ዘሎ ዝወስኽሉ ካልእ ብረት መሲልና፣ እቲ ብረት ንሱ ኮይኑ፣ ንጸላእ ቀፍቂፍና ሃፍ ነብሎ። ብጣዕሚ ጽዑቕ እዩ ነይሩ እቲ ኲናት። የሕጽረልካ እየ ዘለኹ። ኣዝዩ፣ ኣዝዩ ሳይ እዩ። ብርቱዕ ዝኾነ ኲናት ነይሩ። ንሳተን ምስ ሓይለን እየን ዘለዋ። ይሃድሙ ኣለዉ ተባሂሉ ናይ ብሓቂ ሓይሊ ተሰሚዕወን። ተመሊስና ግን ዘይተጸበዮ ናጤባ ስለ ዝነበረ ንሃርም። ኣብኡ ሓደ ክልተ ታንክ፣ ክልተ ታንክ ማርያም፣ ሓደ ረሻሽ ምስ መኪንኡ ኣብኡ ንማርኽ። ቀፍቂፍናየን ንኸረን ገጽና ንኸይድ። ኣብኣ ዝዝክሮም ኣለዉ፣ ብዙሓት ዝፈልጦም፣ ዝዝክሮም ስውኣት ክነግረካ። እድሪስ ወዲ ባሻይ፣ እድሪስ ወዲ ባሻይ ምስ ወዲ ክብሮም ዝነበረ እዩ። ኮሚሰር ጋንታ እዩ ወይ ዝኣምሰለ ሰብ። ኣብኣ ስዋእ ክፍላይ ዓደም ዘማት፣ ኣነ ዝበለ መንእሰይ፣ ተወዳዳሪ ዘይንኾነ ሓርማዝ ዝኾነ መንእሰይ ኣብኣ ተኸፊሉ ዝረሳዕኹም ኣለዉ። ኣብኡ ሕጂ ኣነ ፍልይ ዝበለ መሃርምቲ ዝነበሮም መስፍን ዝበሃል ኣሎ። ሕጂ ስንኩል ከማን ኣሎ ብህይወቱ፣ ጥራሕ ኢና ንፈልጥ ኢና። እንተነፊዑ በዚ ሕጂ ኣድራሻ እዚ ተረኸበና ምንም ኣይኮነን። መስፍን ተሃሪሙ ፍረ ነብሱ ተሃሪሙ ኣብዛ ከብዱ፣ ኣብዛ ከብዱ ወዲቓ እታ ፍረ ነብሱ ነጀ ወፅያ። ባዕ ምስ ኣብሎ እታ ፍረ ነብሱስ ኣብዚ ወፅያ። ንደገ ወፅያ። በቃ ኣብዚ፣ ኣብዛ ከብዱ ወፅያ በቃ ትረአ። ትረአ። ወፅያ፣ ወፅያ ናብዚ እምበር እንዚኣ ተሃሪማ በቃ ግደፎ። እታ ሓንቲ ፍረ ነብሱስ ኣብዚኣ ወፅያ። ኣብኣ እታ ሓፁር ተደርብዩ፣ ክልተ ሰባት ኣብኡ የልዕልዎ ነይሮም። ንሕና ኸይድና። ብድሕሪኡ ግን ብህይወት ኣሎ ሕጂ። ብህይወት ኣሎ፣ እንዳ ስንኩላን ብሎ ዝኾነ ይትራኸብናን ኣሎ በሃል። ብድሕሪኡ ርስቶም ተወልደ ዝበሃል ርእሱ ተሃሪሙ ጻዕዳ ወፂት ርእሱ፣ ኦሮማይ ክስዋእ እዩ ገለመለ በሃል ነይሩስ ሕጂ ከ ኣሎ፣ ክገርመካ። እሱ ኣብታ ኲናት ድዩ? ኣብታ ኲናት። ኣብ ድሕሪ ኢሉ። ናይ ሓምሓም ርእሱ ወፅያ? ኣይወፀትን ግን ሃሪማሲ ጻዕዳ ነገር ፈሲሱ እቲ ርእሱ። ኦሮማይ ኣላግላ ኢሎም ማለት ሲ ከም ስውእ ኢና ንሓስቦ ነርና። ሕጂ ስጋዕ ሕጂ ኣሎ ጠንበር እናበለ ጽቡቕ ኸይድ ኣሎ። ይኸይድ ኣሎ ብህይወት። ዋላ ሓንጎል ከማን ሙሉእ ኣሎ ስጋዕ ሕጂ ጽቡቕ ኸይድ ኣሎ። እዚኦም ስውኣት ኣለዉ፣ ኣለ ከለ ክብለካ ኣይክእልን እየ። እቲ ግዜ ቅድሚ 45 ዓመት እየ ዝነግረካ ዘለኹ። ረሲዕካዮ። ዝረኣኹዎም ዝወደቑ ነይሮም ኣብኡ። ኣስማት ዝክሮ ኣይከኣልኩን፣ ረኣዩኻ እዮም። እቲ ኲናት ሃሳይ እዩ ነይሩ። ክንደይ ዝኸውን ጦር ሰራዊት ከትቐትሉ? ንኣብነት ሓሙሽተ ተጋደልቲ እንድሕር ተሰዊኦም ኸዓ 500 ዝኾኑ ጦር ሰራዊት ኢኻ ትቐትል ስኻ። ኣብቲ ባላንስ እንተሪኢኻዮ፣ ኣብ መንጎናን ኣብ መንጎ ጸላእን ዝነበረ ስታይ ሓሙሽተ ተጋደልቲ ተወ 500 ዝኾኑ ሰባት ኢኻ ሬሳን ሬሳ እቲ ቦታ ተረፍሪፎም እዮም፣ ተረፍሪፈን እየን። ጠያይቲ ረኺብና ሽዑ። እምበሺ እዚ ናይ ብሬናት ናይ ተኣኻትሎ ሕጂ ናይ ፒኬ ንብረት፣ ሕጂ ፒኬ ሽዑ እዩ ተኣታትዩ። ናይ ፒኬ ዶ ካልእ ካልእ ዶ እዚ ናይ ራሻ ዝነበረ ጠያይቲ ረኺብና፣ ካብኡ ተመሊስና ቀዋሚ ሒዝና፣ ቀዋሚ ቦታ፣ ቀዋሚ ድፋዕ ሒዝና ኣብቲ ገንፈሎም 51 ኣብታ ማእኸል ጽርግያ፣ እንዳ 31 ብየማንና እዚ ክብለካ ዝጸናሕዎ ንባዕሉ እዚ ሰብ እዚ ንባዕሉ ኣብኡ ምስቶም እንዳ 31 እዩ። 58 ብጸጋምና። ኣብኡ ተሰወ እዩ። ኣብኡ ተሰወ እዩ። እንዳ ሽሙ መን እዩ ናይ ሽሙ እዚ? እዚ ብርሃነ በየነ ኣስፋ፣ መን እዩ እዚ? ኣስፋ፣ ብርሃነ በየነ ኣስፋ ዝበሃል ኣብቲ የመን ኣብኡ ተሰዊኡ። ሕጂ እዞም ደቂ ሃድኡ ተለዉ ኢሉ እኳ እቲ ሓዊ ሓቲትና ነይሩ፣ ሓዊ ንዕኡ። እንዳ 31 እዩ። እንዳ 31 እዩ ኣብኣ ተሰዊኡ። ዝኾነ እቲ ኲናት ንእንዳ 31 ብዙሕ ብርቱዕ ጻዕቂ ነይርዎ። እታ ኲናት ናብ እንዳ 31 እያ ዘንቢያ። ብድሕሩ ብጸጋምና ዝነበረ እዛ እንዳ ሸሞንተ ብዓጎምበሳ እዩ ነይሩ። ብርቱዕ ኲናት፣ ብርቱዕ ኲናት፣ ብርቱዕ ኲናት እሳቶም ኣጋጥሞም። ዝኾነ ጸላኢ ብዙሕ የብሎም ስለ ዝነበረ ኣብኣ ምስ ሃረምናዮ ንድሕሪት ተመሊስና ንትሽዓተ መጀመርታ ማለት እዩ። ድምፂ ሓፋሽ ኣብኣ እንከለና ብዕለት 1 ወርሒ 1 79 ይዝከረኒ። ብሬድዮ ፈነወ ጀሚራ። ብሬድዮ ተነጊርና ተኸታተልዋ ተባሂልና ድምፂ ሓፋሽ ተኸፊታ። ዓቢ ነገር እዩ ንዓና። እዩ ተነጊርና ነይሩ። ድምፂ ሓፋሽ ክነብልና እዞም ትንባኾ ወልፊ ዘለኩም ዶ ሽጋራ ትሰትዩ ዶ እዚኦም ኣቋርፆ ተባሂሉ ክትምስረት ምዃና ንፅበ ነርና። ድምፂ ሓፋሽ ጀሚራ ተባሂሉ ዝተሰምዓና ሓጎስ ቀሊል ነገር ኣይኮነን። ንሕና ከም በረኸኛ ዋላ ሓንቲ ዘይብልና ዓለም ዘይትፈልጠና ዝነበረት እዚ ስጉምቲ እዚ ምኻድና ዝተሰምዓና ስምዒት ቀሊል ነገር ኣይኮነን። ኣብ ጎንፈሎም እውን ክንፋነወኪ ኢና ክንብል ጀሚርና። ምክንያቱ ሓይሊ ጸላኢ ከም ዝብለካ ዘለኹ ማእለያ ዘይብሉ ሓይሊ እናወሰኸ፣ ማእለያ ዘይብሉ ሓይሊ እናወሰኸ ብየማን ብጸጋም ብኣና ብመን ኢኻ ትብሎ፣ በዚ ብምብራቓዊ ሸነኽ እውን ብባጽዕ ኣቢሉ ተበጊሱ ሓያል ዝኾነ ሓይሊ ይንህር ስለ ዝነበረ ነዚ ሓያል ሓደገኛ ናህሪ እሞ ተወሳኺ ዓለም ዝኸድዐትልና እዋን ክንእለ ኣለና። ካብኡ ህዝባዊ ግንባር ኣመራርሕኡ ቀሊል ነገር ኣይነበረን። ህዝባዊ ግንባር ሓይሊ እዩ ነይሩ። ዝኾነ ንገንፈሎም እውን ንፋነወኪ ኣለና ኢልና ዝከረኒ ኣነ ፈንጂ ኣብቲ ገዛውቲ እቲ ዝሰራሕናዮ ቀባቢርና ቀባቢርና ገንፈሎም እውን ደሓን ኩን ኢልና ንግዝግዛ። ኣብ ግዝግዛ ብዙሕ ኣይገበርናን። ቁሩብ ድፋዓትና ሰሪሕና ምንስሓብ እምበኣር ከነሕፅሮ ብቕፅበት ንናቕፋ እዩ ዝኸውን ጉዕዞና። ጉዕዞ ናቕፋ፣ ናቕፋ ክንኣትዋ ከለና ብቁርን ብግመን እያ ተቐቢላትና። ኣቀባብላ ናይ ናቕፋ ንበይኑ እዩ ነይሩ። ሽዑ ወርሒ 1 ስለ ዝነበረ ግመን ቁርን ዘይንኽእሎ ዘይንፃወሮ ኣብ ሙቐት ስለ ዝነበርና ብሓደገኛ ኣቀባብላ ተቐቢላና። እሞ ዝነበረ ጥሜት ዝነበረ ሽግር ክነገረካ ኣይክእልን እየ። ምኽንያቱ ኣብ ሃልከትከት ስለ ዘለና ዝቕረበልና እውን መግቢ ስለ ዘየለ በስሓይታን ብግመን ተቐቢላትና። ጸላኢ እውን ዕረፍቲ ይሃበና። ኲናት ይኸውን ቀልጢፉ። ሕጂ ንሕና ኣበይ ንዓርድ? እንዳ 51 ኣብታ ጽርግያ ንዓርድ፣ እንዳ ሸሞንተ ብየማንና ደንደን እታ ቀንዳ ማለት እዩ። እታ ርእሳ ነይሩ እንዳ ሸሞንተ፣ ምኽንያቱ ጸድፊ እዩ። ናብኡ ስመጻ ኣይበልናያን። ጸላኢ ግን ብቕጽበት ናባና ገዲፉ እንዳ ሸሞንተ ይበስዕ። ሕጂ ንሕና ካብ ጽርግያ ዕንድኩር ዝመርሓ ሓይሊ ቦጦሎኒ 1 ማለት እዩ። ቀልጥፉ ተባሂልና እንዳ ሸሞንተ ረዳት ከይድና ነቲ በሲዕዎ ዝነበረ ሃሪምና ንመልሶ ከነሕጽሮ። እቲ ኲናት ቀሊል ኣይነበረን። ጸላኢ ናህሪ ነይርዎ ኢለካ ኣለኹ። ብጣዕሚ ጽሉል ዝኾነ ናህሪ፣ ምኽንያቱ ናቕፋ ክሕዝ እየ፣ ክኸይድ እየ፣ መዓት ወኒ ነይርዎ። ንተጋደልቲ እግሪ እግሮም ከርክቦም ዝስምዖ ስምዒት ቀሊል ነገር ኣይኮነን። ንሕና ምስ ሰሓብና ግን ኣካይዳና ስለ ንፈልጥ እምበር ጸላኢ ኣህዲሙና እውን ኣይፈልጥን እዩ። ኣብዚ ኩሉ እንዳሰሓብና እንታይ ኣጋጥሞ ነይሩ ነገር ፈልጥ እዩ። ብዝኾነ ነቶም እንዳ ሸሞንተ ዝበስዓ ቦታ መሊስና ኣብኣ ሓያል ጥምጥም ነይሩ። ዝኾነ መሊስናዮ። እንታይ በዓል መን ተሰዊኦም? ቀዳማይ ኢጎ፣ ሓደ ሽም ዝረሳዕክዎ ምስኪናይ መንእሰይ ኢጎ፣ ንሱ ናብ ሓንቲ ቦታ ወዲቖም። እቲ ሓደ ሽሙ ረሲዐ ኣለኹ። ኢጎ ዝበሃል ሃፈጽ እዩ ተሰዊኡ። ብድሕሪኣ ተጸጊዕና ንጸላኢ ኣዚና ኢና ንከራፈት ነርና። ኣርኣያ በላይ ዝበሃል ብጻይና እንደገና ኣካላቱ እግሩ ትቑረጽ። ቦምባ ደርቤናናስ እግሩ ትቆርጾ። እታ እግሩ ጠልጠል ኢላ፣ ንዕባ እዛ እግረይ ቆረጽዋ፣ ጠልጠል ኢላ ዋላ ሓንቲ ቆርበት ነይራ። ቆረጽዋ፣ ሃራ ጌርኩም ቁረጽዋ ገለመለ ኢሉ። ዝኾነ መን እዮም ቆሪጾማ? ቅበርዋ ኸኣ ገለመለ ኢሉ። እታ ኣብኣ ከሎ ቆሪጾሞ? እግሩ ቆሪጾም፣ ተጠምጢማ። ጠምጢሞማ። ኣብ ቅድሚኡ ኸ ቀቢሮማ እታ እግሩ። ኣታቕበርዋ ኢልዎም። ላሳ ኸ ናይ እግሪ ምቕባር ገለመለ ኢሎም ስሒቖሞ። ኣቕበርዋ ዳ ገለመለ ኢሉ። ተቆሪጹ ከሎሲ፣ ድሓር እንታይ ይብሉ? ተቆሪጹ ከሎስ ከምኡ ዝዛረብ። ወላ ሓንቲ፣ ድሓር እንታይ ይባሉ? ኣነ ዝርሳዕ ከሎ ኣርኣያ በላይ፣ ንስኻትኩም ተመለሱ። ኣነ ስጋዕ ዝኾነ ዝኸውን ክጫፋለቕ እየ። ቡምባ ጥራይ ሃቡኒ ይብል። ኣርኣያ በላይ ሽሙ ድዩ ዋላ ሳጉ እዩ? ሳጉ እዩ። ኣርኣያ በላይ ኢና ንብሎ፣ እንታይ ዝኾነ። ሳጓ እዩ። ሳጓ እዩ፣ ኣርኣያ በላይ ንብሎ። ብዝኾነ ተፀይሩ ከይዱ ኣብ ሓያል ምስ ከደ ኣብቲ ጥቓ ሩባ ናይ ምዖ ምስ በፅሐ ተሰዊኡ ኢሎምና። ተሰዊኡ ዝኾነ ኣብኣ ተሰዊኡ። ንምለስ። ቀዋሚ ቦታ ንሕዝ፣ ከሕፅረልካ። ቀዋሚ ቦታ ምስ ሓዝና፣ ሓያል ፀላኢ ክደፍእ ይፍትን፣ ንረባረብ፣ ንረባረብ። ሓያል ጥምጥም እዩ ነይሩ። ኣብቶም ቀዳሞት ኢለካ ኣለኹ፣ እቶም ተሰዊኦም ዘሎ ሕጂ ኢጎ ኢለካ ኣለኹ፣ ሓደ ሽሙ ዘይፈልጦ መንእሰይ እዩ። ኣብኣ ብድሕሪ ዝነበረ ሓደገኛ ፀላኢ ስኢሉ ኣብኣ ኣውዲቕዎም ኣለዉ እውን ዝረሳዕኹም። ኣብኣ ዘይርስዓ፣ ኣርዓዶም ዝበሃል ሲ ዓይኑ ሃሪመኖ። ዓይኑ ዓዊሩ። ጭርቃ ናይ ተጋዳላይ ስርኢ ኣብ ረመፅ ኩናት ሲ፣ ተጋዳላይ ክሳዕ ክንደይ እዩ ስታይ ነይሩ። ኣርዓዶም፣ ዕንታትካ ሃላ እብሎ ሓደ። ጌሳ፣ ጌሳ፣ ከይደን፣ ከይደን ኣዒንተይ ኢልዎ። ይዋዘዩ። ክልተ ኣዒንቱ። ክልቲአን ኣዒንቱ ከይደን። ስጋ ሕጂ ይህሉ ከማን፣ ኣነ ስጋ ሕጂ ነይሩ እዩ፣ ኣነ ተፈላሊና እምበር ይህሉ እዩ ከማን። ዕንታትካ ሃላ ኢልዎስ ጌሳ፣ ጌሳ ኢልዎ። ውጉኣት ነይሮም ኣብቲ ካውሒ ተዓሸጉስ፣ ኣርዓዶም፣ ዕንታትካ ሃላ ኢልዎስ ጌሳ፣ ጌሳ። ኣዒንቲ ካበይ ኣለዋ? እወ፣ ከይደን፣ ከይደን። ከይደን፣ ከይደን። እወ። እንዳጫረቑ፣ ብዝኾነ ንድሕሪት ተመሊስና፣ ብዓደ እንደይ ኢና ሕጂ ነዕል ዘለና። ንድሕሪት ተመሊስና ቀዋሚ ቦታ ንሕዝ፣ ኣብ ቀዋሚ ቦታ እውን ብዙሕ ምክርፋስ ዘጋጥም፣ ኣብቲ ቀዳማይ ተሰውኡ እዞም ኢለካ ዘለኹ። ብድሕሪኡ ኣብቲ ቀዋሚ ምስ ሓዝና፣ ጸላኢ ከም ዝብለካ ክደፍእን ክምለስን ይረባረብ ነይሩ። ኣብኣ ተሰውኡ ዝፈልጦም ግነት ሓጎስ፣ ማለት ጋንታ ነበረት እያ፣ ምስ በዓል ጓንዴ፣ ሕጂ ጓንዴ ዘላ ምስኣ ነበረት እያ፣ ማለት ጋንታ እያ። ባህታ ገብሬ፣ ባህታ ገብሬ፣ ናይ ባህታ ገብሬ ኣነ ንሱን ብሓንሳእ ከምዚኣ ኢና ኣብ ሓንቲ ድፋዕ ከለና፣ 81 ዓሊባትና፣ ንዕኡ ርእሱ ጨፍሊቓቶ፣ ኣነ እግረይ ተወጊኤ፣ ንሱ ተሰዊኡ። ብድሕሪኡ ጽገ ትበሃል ቆልዓ ጓል ኣውሊዕ ጸሩ፣ ንሳ እውን ኣብኣ ስውኣት ንኸፍል ማለት እዩ። ኣብ ድሕሪ፣ ኣብቲ ቀዋሚ ቦታ ማለት እዩ። ሕጂ እዚኣቶም ምናልባት ሕጂ ሰብ እዞም ካልኦት ከ ኣለዉ ዝፈልጡ ሕጂ በዓል እከለ በዓል እከለ ስለ ዝረሳዕክዎም እምበር ዝረኣዩኒ እኮ ብዙሓት ኣለዉ። እቶም ኣነ ዝፈልጦም ኣሽማቶም ዝዝክሮም ዘለኹ እዚኣቶም ከፊላ ደንደን ውሒጣቶም ኣብኣ ተሪፎም ብዙሓት እውን ኣለዉ። ጸላኢ ናቕፋ ኣትየ እየ ዝብላ ዝነበረ ናቕፋ ርእዩ ስኢንዋ ተዓጊቱ ቀዋሚ ቦታ ሒዝና ደው ኣቢልናዮ። ዓቢለስ ንእሽቶይ ኩሉ ፈሊጥዎ፣ ዓወት ናይ ግድን እዩ ህዝብና ክርእዎ። ከምቲ መጀመርያስ መወዳእታ ኣለዎ። ክቡራትን ክቡራንን ተኸታተልትና፣ ካልኣይ ክፋል ናይዚ ትሕዝቶ እዚ ድሕሪ ራብዕቲ ከነቕርበልኩም ኢና። ንሎሚ ኣብዚ ክኣኽለና እዩ። ሰሰናዩ ንኹላትና። ደሓን ቀንዩ። ዓወት ንሓፋሽ። ዝመጸ ተመጸ ዘይዕጸፍ ቅልጽምኩም ዓለም ፈሊጥዎ ታሪኽ ጅግንነትኩም። ኣብ ስደት ዘለና ንሕበን ብኣኹም። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንምኩሕ ጸላኢ ከም ከብቲ ኮብኪብኩም ጌግኡ ንኽእርም ትምህርቲ እናሃብኩም ሰላም ንኽሰፍን ትቃለሱ።